حزو السلام تنا تقبل فونو يرتي باب مكتال شو كوب تقولكم تعزبتنا كم يتعلون لو محمس عسرت تقمت فركم عالتم فرانس سدالو هاجراون زيناتات حزلكم قريبا لكم لمكتالكم بغير زعدم ساعاتكم تصنح ميكايل حرقو فلماكم بكنتو تاتو فيلم بريزيدنت إسياس أفوركن بريزيدنت حسن الشيخ محمود انتمال مشيتا بدراش هاجر ركبا كايدوم أب نوزوبا هايكوتا بزنبر السناي كرامات زراتي أب تصبو درجة كم زلو تغليزو أب نوزوبا جندع بيت سمرت أب قرات حرصوت زحمرتو سلطان عندك عن الشيوتو وايبو أب زيناتات وصاي أب ديمقراطية ريبابليك كونغو أب زعم الزتراي بقيتشتا ستات 1 مليون 7 مزابيلهم أوروبا وحبرت نيوكرين لعلي 38 بليون دولار توسخ حاجز ملك لغح كيسد لاموهان وقاليتو كلت أمريكان حدا بريطانياون كيلاتات تعوت الشلمات نوبل ناي عاود سنة غمان كوينوب زرزر زينا بريزيدنت فدرالايت ريبابليك صومال حسن الشيخ محمود بعدما منقس إيرترا ثلاثة معالتات وقعوا مبصح مفتصام تمالي تشعة تقبت أسمرا متاوي فلت بريزيدنت إسياس بريزيدنت حسن الشيخ محمود أماسيو ما بدراش دندن تراخبهم قلما أب معزاز كلتا زمدناتاتن حبراو قداس نزلو زوباو قدياتن زيتيوم نتركب سقطات لتغازتين يارسي ماسمروم زدالتو تصبصاب يسعب بريزيدنت إسياس أفوركن بريزيدنت فدرالاويت ريبابليك صومال حسن الشيخ محمودن تماليت شعتت قمت مشت أبدارش هاجر ركبا كايدوم أبتي بغندو أب معزاز كلتاوي زمدنهاتن حبراوي أقداسنت زلو زوباو قدياتن زتكور ركب بريزيدنت إسياسن بريزيدنت حسنن صومال كابو دغت هاجر لولاونتان قزاتاوي حادنتان زحلوت كمون ناتنتان حادنتان زعقبت نختكونن زلاغم معبالن نمرغغاصن حبراوي متحقغاز أقداس كم زخونه ترداديوم حيال لولاو التكالات مسرت حيالن معبلتن هاجر كم زخونه زتقاسو كلتيوم مرحتي نزن مسمار حيال سراويتن أكالات صدتان مسرتاوي كم زخونه إرترا هاجراوي سراويت صومال نمسلطان زوسدتو مقلل سقمت دما نزز علم مخانو بمجنزاب كالي بدهوتات نملاي تماساسال حاجزات كم زقصل تسماميعام بريزيدنت فدرالاويت ريبابليك صومال حسن الشيخ محمود بعد ما منغست إرترا ناي 3 معالتات وقعاوي مبصح نمفصام تمالت شعته تقمتي اب ساعات مشتيو اسمراتيوم بريزيدنت إسياس أفورك دما اب اهغراوي معرفه نفرت اسمرا بناي كبر سلفن هاغراو مزامور إرتران صومالن زتسنيه وقعاوي اقبابلا غيرلهم ሚኒስተር ጉዳያት ወጻኢ አሕመድ ሙዓልም ፊቅ ምስ ፕሬዚደንት ሐሰን ሼኽ ማሕሙድ ሓቢሩ መጽኢሎም ናብ ካልዚና ምትሰግሩ አብኑ ዞባ ሃይኮታ ዘራት ኣብ ጽቡቕ ደረጃ ከም ዘሎ ተገሊጾም ወኪሌሪና ተስፋለም ሰሎሞን ንዘዳሎ ጸብጻባ ማኔል ገብራይ ካሮቦይ አብኑ ዞባ ሃይኮታ ሎም ዓመት ብዙወቅዐ ጽቡቕ ዓቐንን ዝርግሕን ዝነበሩ ዝናብ ኩነታት ዘራቲ ኣብ ጽቡቕ ደረጃ ከም ዘሎን ሓረስቶት ምህርቶም ኣብ ቆፉ ክሳብ ዝኣቱ ምክትታሎም ክዕዝዙን መዘኻኸሪ ቀሪቦም ሓላፊ ኣሃዱ ቁጠባዊ ልምዓታት ሂኖክ ጸጋይ ንኤሪና ብዛሃባ ሓበሬታ ሎም ዓመት ኣብ 12 ምምሕዳራት ከባቢ ተሓሪሱ ክዝራውጥን ካብ ዝወጸሉ 12000 ሄክታር እቲ 10000 ብምላት ከም ተዘርአ ብምጥቃስ መሸላ 9 ሚታዊት ስምስም 5 ሚታዊት ብልቱግ ድማ 5 ሚታዊት ከም ዝኾነ ገሊጾም 10000 ሄክታር ክንሓርስ በቂዕና ኣለና كرمتي 2024 ካብ ዝሓለፉ ንውሕ ዝበሉ ዓመታት ኣብዝናይ 2024 ኣዝዩ ጽቡቕ ነይሩ ካብ መፋርቕ ሰነ ወይ 20 ሰነ ጀሚሩ ብጽቡቕ ዓቐንን ዝርግሕን ዘለዎ ዝናብ ዘኒቡ ምናልባት በቲ ዝናብ ብዙሕ ኣይኮነን 3 ምዕቀን ንቑጣታት ኣለዋና ኣብ ሃይኮታ 303 መዓልቲ ዝናብ ዘኒቡ ኣብ ኣለው እንተሪኢና ን26 ግዜ 350 ሚሊ ሜትር ዝናብ ዘኒቡ ኣብ ሓሸንኪት እንተሪኢና እውን ኣስታት 280 ዝኸውን ዝናብ ዘኒቡሎ ማለት እዩ ዘራእቶም ኣብ ቆፉ ክሳብ ዝኣቱ ሓረስቶት ካብ ባልዓትን ጽየቕ ማዕጺድን ክከታተሉ ተሪዮ ባልዓት ምዘጋጥሙ ድማ ብቁልጡፍ ክሕብሩ ብተወሳኺ ኣዘኻኺሮም ባልዓት
ካልእን ክመጽእ ይኽእል እዩ ገና ሕጂ እውን ትስጋኣት ናይ ባልዓት ናይ ኣንበጣ ይኹን ካልእ ብሙሉእ ኣይተቐንጠጠን ስለዚ ሓረስቶት ግቡእ ምክትታል ክገብሩ ይኽእሉ ኣለዎም ንዝምልከቶ ከዓ ኣብ እዋን ሓበሬታ ክሕልፉ ለባይ መሓላለፍ ማለት እዩ አቶ ሄኖክ ካብ መወዳእታ መጋጫታትን ሳዕርን ካብ ባርዕ ሓውን ምክልኻል ጓሶትን ሓለፍቲ መንገድን ዘይጠፋእ ሓውን ሽጋራን ከይገድፉ ተማሕፂኖም ብኻልእ ደረጃ ፀቂጠ ክላቦ ዝደሊ ገማግም ጽርግያ ኣብ ዓብ መስመር ናይ ኣስመራ ባረንቱ ተሰነይ ስለ ዘለና እዚ ገማግም ጽርግያ ኩሉ እዚ ኣዝዩ ጽዑቕ ሳዕር በቂልዎ ስለ ዘሎ ንዝሓልፉ በዚ ጽርግያ ናይ ሽጋራ ምድር ባይን ካልእን ባርዕ ሓዊ ስለ ዝኸትል ኩሉ ዝምልከቶ ኣካል ምክትታል ክገብረሉን እቶም በዚ መስመር ዝሓልፉ ከዓ ካብ ሽጋራ ምድር ባይን ንባርዕ ዘቃልዑ ነገራትን ክቁጠቡ በዚ መዳይ እዚ ለባይ ከመሓላልፍ ደሊ ሓረስቶት ብወገኖም ሎም ዓመት ብኮርፖሬሽን ጥሪትን ዝራእትን ዝተመደባ ትራክተራት ዓባ ኣስተዋፅኦ ከም ዝገበራ ብምግላጽ ኣብቲ ስራሕ ተዋፊሮም ንዝነበሩ ሞያውያን ኣመስጊኖም ቤት ጽሕፈት ሕርሻ ኣብ ንዞባ ጊንዳዕ ቤት ትምህርቲ ኣብ ግራት ሓረስቶት ዝሕምረቱ ብክልሲ ሓሳብን ግብርን ዝተሰነየ ስልጠና ኣብ 2 ብርን 60 ደቂ ኣንስትዮ ተዋሂቦ እቲ መደብ ኣካል ናይቲ ሚኒስትሪ ሕርሻ ኣውፂዎ ዘሎ ውሑስ ማእዛዊ መግቢ ንኹሉ ኣብ ኩሉ ዝዕላሙ ካብ 2024 ክሳብ 2028 ዝዝርጋሕ ስትራቴጂያዊ ውጥን 5 ዓመት ምዃኑ ሓላፊ ቤት ጽሕፈት ሕርሻ ኣብቲ ንዞባ ኣቶ ግደ ክፍላይ ገሊጾም ኣብ ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ወኪል ቤት ትምህርቲ ሓረስቶት ኣብ ግራት ሓረስቶት መንሰይ ፍትሓዊት ሙሴን ነቲ ስልጠና ዝሃበ ኪላ ምርባሕ ደርሁ ኣቶ የማነ ኪዳንን በብወገኖም እቲ ስልጠና ሜላታት ምርባሕ ደርሁን ከብትን ልምዓት ኣዝርእትን ፍረታትን ዘጠቓለለ መንባሩ ብምጥቃስ ተራ ማሕደርቲ ከባብን መሻርክቲ ኣካላትን ከይፍልዮም ኣዘኻኺሮም ኣብቲ ናይ ምዛም ስነ ስርዓት ዝተረኽበ ማሕዳር ንዞባ ጊንዳዕ ኣቶ ዑመር ያሕያ በቢግዜኡ ብሰብ ሞያ ሕርሻ ዝዋባ ኣስተምህሮታት ንቕሓቲ ሓረስቶት ኣብ ምብራኽ ኣስተዋፅኦ ይገብር ከም ዘሎ ብምጥቃስ ዜጋታት ማእዛዊ ምግቢ ከፍርዩ ወይ እውን ብምጡን ዋጋ ተጠቀምቲ ክኾኑ ወፂኑ ዘሎ መርሓ ሕርሻ ክኽተሉ ከም ዝግባእ ኣገንዚቦም እዚ ከምዚ ኢሉ እንከሎ ኣብ 17 ምሕዳራት ከባቢ ንዞባ ጊንዳዕ ኣብ ምዕቃብ ማይን ሓምድን ምፍዋስ ማይ ኩዖታት ምኹዓት ጎዳጉድን ምግራብን ምስራሕን ምጽጋንን ዓግማትን ጀሪፋትን ምስራሕ ጽርግያታትን መጠኑስ ዲጋን ዘተኮረ ልምዓታዊ መርባት ብህዝብን ኣባላት ሓይልታት ምክልኻልን ይሰላሰል ኣሎ ሓላፊ ኣሃዱ ቁጠባዊ ልምዓት ኣቶ ዳንኤል ብርሃነ ነይሩ ናብ ዝሃቦ ሓበሬታ ኣብ ዝሓለፈ 9 ኣዋርሕ ልዕሊ 660,000 ሜትሮ ቆናታዊ ዛላታት 38,478 ሜትሮ ኩቦ ከትርታት ከምኡውን 28 ኪሎ ሜትር ናይ ሓመድ ጽርግያ ከም ተሰርሐ ገሊጾም ብዘይካዚ ኣብ መምሕዳር ከባቢ ማይ ሓባር ክስራሕ ዝጀመረ ዲጋ 50 ሚታይት ከም ዝበፅሐት 458,000 ወረርቲ ኣግራብ ከም እተማሕወ ኣብ መምሕዳራት ከባቢ ማይ ሓባር ለዓይትን ነፋሲትን ድማ ልዕሊ 100,000 ኣግራብ ከም ተተኽለን ኣብ ጽቡቕ ደረጃ ከም ዝርከብን ኣረድዩ ኣቶ ዳንኤል ወሲኹ ኣብ መምሕዳራት ከባቢ ሸባሕ መትከል ኣቤትን ዓዲ ሹማን 29,354 ሜትሮ ዓግማትን ጀሪፋትን ከም ተጸገነ ብምሕባር ኣብ መደበር ፈልሲ ማያት ኮሞም ልዕሊ 41,000 ፈልስታት ከም ተዳለወ ኣረጋጊጾም ዝኸልኩም ተዓዘብቲ ስዕብ ዜናታት ሃገራት ወጻኢ ክኾኑ ምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐጽሎ እዩ ዝኸልኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ኣብ ዲሞክራሲያዊ ሪፓብሊክ ኮንጎ ኣብዚ ዓመት ዝጥራይ ብሰንኪ ግጭት ኣስታት 1 ሚልዮን ሰባት ከም ተመዛበሉ ጸብጻባት ሓቢሮም እቲ ኣሃዝ ንጠቕላላ ቁፅሪ ተመዛበልቲ ናብ ኣስታት 6.5 ሚልዮን ክብ ከም ዘበሎ ድማ እቶም ጸብጻባት ኣረድዮም እዚ ከምዚ ኢሉ እንከሎ ብሰንኪ እቲ ኣብ ሞንጎ ሰራዊትን ዕጡቓት ወገናትን ዓመታት ዝቐጸለ ግጭት ልዕሊ 23 ሚልዮን ሰባት ሕፅረት መሰረታውያን ጠለባት ህይወት ብቐንዱ ኸኣ ሕፅረት ምግቢ ኣጋጢሞም ከም ዘሎ ተፈሊጡ ብመሰረት ጸብጻባት ሕቡራት ሃገራት ኣብታ ሃገር ብሰንኪ እቲ ጸጥታዊ ቅልውላው ብገምጋም ሓደ ካብ 6 ሰባት ኣብ ምሒር ድኽነት ይነብር ሰሜናዊ ክፋል ዲሞክራሲያዊ ሪፓብሊክ ኮንጎ በጸጥታዊ ቅልውላው ሕልፊ ካልእ ከባቢታት ተሃስዩ ከም ዘሎ ዝፍለጥ እዩ ዩክሬን ገዚፍ ወታደራዊ ደገፍ ክልኽ ጸንሐ ኤውሮጳዊ ሕብረት ልዕሊ 38 ቢልዮን ዶላር ተወሳኺ ሓገዝ ብመልክዕ ልቓሕ ክሰደላ ምዃኑ ገሊጹ እዚ ኣብ መወዳእታ ናይዚ ዓመት ዝትግበር ደገፍ ኣብ ሰላማዊ መርያት ከም ዝውዕል እኳ ይግለጽ እንተሎ ኣካል ናይቲ ክልኣኽ ዝጸንሐ ንወታደራዊ ጽላት ዘገልግል ሓገዝ ምዃኑ ግና ናይ ቀረባ ተዓዘብቲ ይእምቱ
أوروبا حبرت كينات يوكرين كابزو لعن دحارنا تهاجر أسات 160 بليون دولار زقمت وتهدراو دقف كم زقبرت صوت يردوم مراحيت كيدان سيمين أتلانتيك نيتو زغونت أمريكا يوكرين ناي لعلم 120 بليون دولار وتهدراو حاجز كم زلاخت يفلت أولات جوجل شوعات زغونا أمريكا بريطانيا جرمن فرنسا إيطاليا جابان كندا 5 بليون دولار كابتيا بانك تاتنا رسكيلونو زلوا جنزب روسيا ناب يوكرين كم زلخا أبتع الفورح السنة محبارن ذكريهم هاجرات معراب زيكاتي أبل على روسيا زلوا زلوا جراتات 300 بليون دولار جنزب روسيا أرسكيلن مهلاون صبصابات يحبرون كلتا أمريكانون حد بريطانياون كيلاتات تعاود تشلمات نوبل 2024 نعاود سنقمن كوينهم سلستيون كيلاتات هابق أوما بأتاتات بروتين بزفترو حدش مرداتهم نتي أهجراو شلمات بغيهم أهجراو كوميتي شلمات نوبل أب عودتات حكمنا فيزيكسن فولي أبركتون زقبرو كيلاتات أقدمو شلمي شلمات نوبل أب طعنا سنك أمام فيزيكس قطبة سنة بابن كال عودتاتن فولي أبركتون زقبرو سعد اليوم أب كلتشن 23 بدرجة على مسات 6.5 مليون هكتار جاكاتات كم زبرسة صوت ودو حورات هاجرات قليتهم إذا هذا قدمو كابس تجمت بأستات 3 مليون هكتار كم زوسخ زحبرتهم صوت برس جاكاتات نمكتا زكاد زلو نتفتات زاجيد وتاوصيت كم زي ترخبلو زنصر مخانو يردو كم صعبينات نايزاب جاكاتات تمصيو كترف زنبر أستات 4 بليون متريك طن بكال غاز ناب اير كم تتصنبر كيلاتات ينصرو اتو عنوت متن برس جاكاتات كساب 2030 نابز تحت درجو نمورات وصيو زلو اغراو وطن كسمر كم زي كل زملكت مخانو كيلاتات يمتو اب جاكاتات امازونا وشت زحلف 4 عامتات اسات 9 مليون هكتار جاكاتات كم زبرسه اب زحلف قربا معالتات اب زوصص صبصاب تطقيسو منبارو ذكريو اتزعن وكفالاسات 13 ميتايت نايتي جاكا مخانو زتوسوتهم صبصابات معرض غلاله صفحات مريت جرمن فرنسان كم زبصح يردو صعوق نتفتات حرشا عدنان بارع مرورن كند طنقي برست جاكاتات مخانو يغلص ህዝባዊ ሪፐብሊክ ቻይና ምስ ኣሜሪካ ዘለዋ ንግዳዊ ፍልያት ምጽዋብ ተካይዶ ጻዕር ከም ተሓይሎ ገሊጻ እዚ ዝተሓበረ ላዕሎት ሰመዚ ንግዲ ክልቲአን ሃገራት ኣብ ዘካይዶ ናይ ቴሌፎን ዝርርብ እዩ ቻይና ንክልቲአን ሃገራት ብማዕረ ዝርብሕ ንግዳዊ ዝምድና ኣብ ምህናት ዘለዋ ድልውነት ብምንጻር ኣሜሪካ ተመሳሳሊ መርገፂ ክህልዋ ኣብ ትርክብ ፀዊዓ ህዝባዊ ሪፐብሊክ ቻይናን ኣሜሪካን ኣብ መንጎን ተፈጢሩ ዘሎ ንግዳዊ ዘይምቅዳው ብዘተን ምፍታሕ ክዝትያ ናይ ፈለማ ከም ዘይኮነ ዝጠቕሱ ጸብጻባት زاجد جنا أعجاب وتيت كم زي ترغبو يردو مراحتي تشاينا أمريكان أب ورحي ميازيان يزعمت زي أب كتما سان فرانسيسكو أب زكايدو زرب أمونغو كلتين هاجرات زلو نقداو فليات متباب كسرحو كم تردادو زفلتو سمين كوريا مس غروبيتا دوب كوريا زرخبا ناي مريت مسمرات مغعزيا نحوار كتعصو كم زو سنه غليصا اتسقمت اكال نايتي لولاونتان موحاس كتكايدو صنحت نطفتات مخانو زغلص بريزيدنت كيم جونغ اون كابت مالت شعته تقمت تغباراو كينو كم زو لارديو معصاو نايت مسمرات اب هاغرو كسعب نزخل صتاو سغات كم زو غدلويو بريزيدنت كيم حبير زلوم قلولاو حاوس ديسيت كوريا بفلاي كاب زحلف قرب عامتات مليسو كم زخرره زطقسو صبصابات سمين كوريا كمصا زخل سغات نممكات سراويتا ابزل على تطنقق غيرا كم زلا يردوم اتا هاجر لولاونتان موحاس كساب نيكلاساو سغمت كتوسد كم تخلون كتطنقق صن يحلام حبراو وتادراوي نتفتات امريكان دوب كوريان قند طنقنايتي اب حاوس ديسيت كوريا تخزيتو زلو قلولاو مخانو يتقاس زينا قدم مزامنا حجز بصحنا حبريتا نقرب لكم بريزيدنت عبد الفتاح السيسي وقعوا مبصح نفصام لومي اسمراتيوم بريزيدنت ريبابليك جبسي عبد الفتاح السيسي بريزيدنت إسياس أفورقي بزغبرو العدمه مسرت وقعوا مبصح نفصام لومي اب ساعات كن مغتريو اسمراتيوم بريزيدنت إسياس
ንፕሬዚደንት አልሲሲ ምስ ዝመፀ ሚኒስተር ሃገራዊ ጸጥታ ሜጀር ጀነራል ዓባስ ካምል ሓለቓ ፕሬዚደንታዊ ካቢነ ሜጀር ጀነራል ኣሕመድ ዓሊ ከምኡውን ሚኒስተር ጉዳያት ወጻኢ ዶክተር በድር ኣሕመድ ዓብዱልዓጢ ዝርከበሉ ኣብ ሃገራዊ ማዕርፎ ነፈርቲ ብናይ ክብሪ ሰልፍን ሃገራዊ መዛሙር ኤርትራን ግብፅን ዝተሰነ ወግዓዊ ኣቀባብላ ገይሩሎም ኣብቲ ናይ ምቕባል ስነ ስርዓት ሚኒስተራትን ላዕሎ ሰመዚ ህዝባዊ ግንባር ዲሞክራሲን ፍትሕን ተረኺቦም ነይሮም ኣብ ሰዓታት ድሕሪ ቀትሪ ፕሬዚደንት ዓብዱልፋታሕ አልሲስን ፕሬዚደንት ኢሳያስን ኣብ መምዕባለ ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ክዝቱ እዮም ብዘይካዚ ፕሬዚደንት ኢሳያስ አፈወርቂ ፕሬዚደንት ዓብዱልፋታሕ አልሲስን ፕሬዚደንት ፌደራላዊ ሪፐብሊክ ሶማል ሓሰን ሼክ ማሕሙድ ኣብ ምዕዛዝ ዝምድናታት ከምኡውን ዞባዊ ፀጥታን ርግኣትን ዘተኮረ ስሉሳዊ ርክብ ከካይዱ እዮም ፕሬዚደንት ፌደራላዊት ሪፐብሊክ ሶማል ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣብ ኤርትራ ናይ 3 መዓልቲ ወግዓዊ ምብፃሕ ንፍጻም ትማሊ ኣብ ሰዓታት ምሸት ኣስመራ ኣትዩ ዜናታት ንምዛም ቀንዲ ነጥብታቱ ክደግመልኩም ፕሬዚደንት ኢሳያስ አፈወርቅን ፕሬዚደንት ሓሰን ሼክ ማሕሙድን ትማል ምሸት ኣብ ኣዳራሽ ሃገር ርክብ ኣካይዶም ኣብ ዞባ ሃይኮታ ብዝነበረ ሰናይ ክራማት ዘራት ኣብ ጽቡቕ ደረጃ ከም ዘሎ ተገሊጹ ኣብ ዞባ ጊንዳዕ ቤት ትምህርቲ ኣብ ግራት ሓረስቶ ዝሕመረቱ ስልጠና ንደቂ ኣንስትዮ ተዋሂቡ ኣብ ዜናታት ወጻኢ ኣብ ዲሞክራሲያዊ ሪፐብሊክ ኮንጎ ኣብ ዝዓመት ጥራይ ብግጭት ኣሳት 1 ሚልዮን ሰባት ተመዛቢሎም ኤውሮጳዊ ሕብረት ንዩክሬን ልዕሊ 38 ቢልዮን ዶላር ተወሳኺ ሓገዝ መልክዕ ልቓሕ ክሰደላ ምዃኑ ገሊጹ ክልተ ኣሜሪካውያንን ሓደ ብሪጣንያውን ክኢላታት ተዓወቲ ሽልማት ኖቤል ናይ ዓውዲ ስነ-ጥበብ ዝኸርኩም ተዓዘብትን ሎም ወቅት ዝተዳሎ ዜናዊ ምስናዱ ኣብዚ ይፍጸም ስለምክታልኩም ኣዝየ መስግን መሳርሕቲ ኣሚር ዓሊ ንዕለታዊ ዜና ስፖርት ሒዙ ክመፀኩም እዩ ብወገነ ግን ሰላም